ኣብ እግርን ኣከባብን ናይቲ በሪኹን ሰማይ ዘንቃዕረረ እምባ ተኺሎ ኣብ ዝርከብ ሰጣሕ ጎላጉልን ስብርባር ቅርጺ መሬትን በበይኖም ዓይነት ኣግራብን ቁጥቋጥን ይርከቡ። እቲ ቦታ ንደቀባት ኣግራብን እጽዋትን ምቹእ ምዃኑ እዩ ዝምስክር። ብሕሩም ሕዛእትን ሕዛእቲ ብዕራይን እናተኣለየ ግቡእ ዕቃበ ካብ ዝግበረሎም ከባብታት እዩ። ክቡራት ተኸታተልቲ መደብና፣ ናይ ሎሚ ቀንዲ ዛዕባና ንስነ ኣከባብን ተፈጥሮኣዊ ጽባቐን ናይቲ ከባቢ ዘይኮነ፣ ኣብ መስናዊ ሕርሻ ንዝካየድ ዘሎ ገስጋስ ልምዓት ዝድህስስ ክኸውን እዩ። ከም ዝፍለጥ፣ ሕብረተሰብ ኤርትራ ምስ ሕርሻን ኣብ ሕርሻን ብሓፈሻ፣ መስናዊ ኣገባብ ድማ ብፍላይ ሃብታም ታሪኽ ዝውንን እዩ። ኣብ ምብራቓዊ ጎላጉል ካብ ዓበይትን ማእኸሎትን ሩባታት ካብ ከበሳ ብመልክዕ ውሕጅ ንዝወርድ ማይ ግዝያውን ቀዋምን ካናለታትን ዓጉማትን ብምስራሕ ዝካየድ መስኖ ሎሚ ናይ ልዕሊ ሓደ ዘመን ዕድመ ከቑጽር ከሎ፣ መስኖ ነግሒ ድማ ምስ ኢጣልያውያን ገዛእቲ ሰረት ሒዙ ክሳብ እዋን ፈደሬሽን እናማዕበለን እናስፋሕፈሐን መጺኡ። ብኡ መጠን ከኣ ኣብ ቁጠባ ኤርትራ ዓቢ ኣበርክቶ ነይርዎ። ብርግጽ፣ ማሽነሪ እናተጠቐምካ ዝማዕበለ ሕርሻዊ ንጥፈታት ይካየድ ነይሩ እዩ ጥራሕ ዘይኮነ፣ ብሉጽን ተወዳዳርን ብምንባሩ፣ ክሳብ ናብ ኤውሮጳን ማእከላይ ምብራቕን ምህርቲ ኣሕምልትን ፍረታትን ናይ ቅብኣ ጥረታትን እንስሳታትን ሰደድ ይግበር ነይሩ እዩ። እዚ ምስ ኢጣልያውያን ሰፋሮ ዘመናውነቱ ዝዓቀበ ሕርሻዊ ንጥፈታት ነዊሕ ሰረት ዘለዎን ዓሚቕ ናይ ተመክሮ ፍልጠት ዝተደለቦን ካብ ትውልዲ ናብ ትውልዲ እናተሰጋገረ ዝመጸ ክቡር ባህሊ እዩ። ብመንጽር እዚ ድማ ሕብረተሰብ ኤርትራ ኣብ ሕርሻዊ ገስጋስ ምስ ሃብታም ባህሊ ስራሕ ተደማሚሩ ዝተኣኻኸበ ሃብቲ ኣለዎ። ኤርትራዊ ባህሊ ካብ ዝሓቖፎም ብሉጽ ክብርታት ሓደ ፍቕሪ ስራሕ እዩ። ስራሕ ንወዲ ሰብ ትርጉምን ክብርን ዝፈጥር ሓይሊ እዩ። ስራሕ ተጨባጢ ለውጢ ዘርኢ፣ ፍረ ዝሕፈሶ፣ ናብራን ኣነባብራን ዝቕይር፣ ብዓቢኡ ኸኣ ምዕባለ ዝፈጥር ከይዲ እዩ። ንኡስ ዞባ ማይ ዓይኒ ሓደ ካብቲ ኣብ ምርግጋጽ ውሕስነት መግቢ ብሓፈሻ፣ ኣብ ከም ኣሕምልቲ፣ ፍረታትን ካልእን ዝኣመሰለ መኣዛዊ ትሕዝቶ ዘለዎ ድማ ብፍላይ እጃሙ ንምብርካት ዝተፈላለየ ልምዓታዊ ንጥፈታት ካብ ዝሰላሰሎም ዘሎ 12 ንኡሳን ዞባታት ናይ ዞባ ደቡብ እዩ። እዚ ሰፊሕ ክፋል ጎላጉል ሃዘሞ ዝርከቦን ሰለስተ ሩባታት ማለት ሩባ ገንሰል፣ ሩባ ሓዳስ ኣጉላዕ፣ ብዓቢኡ ኸኣ ሩባ መረብ ሰንጢቕዎ ዝሓልፍ ሃብታም ትሕቲ ባይታዊ ማይን ንሕርሻን መጓሰን ዝሰማማዕ ድንግል መሬትን ምቹእ ክሊማን ይውንን። ኣብዚ ንኡስ ዞባ እዚ ኣብ ልምዓት ጀራዲን ንዝካየድ ንጥፈታትን ኣብ ምዕባለ እቲ ከባቢን ቁጠባዊ ህይወት ነበርቱን ክመጽእ ክኢሉ ዘሎ ለውጥታትን ምዕባለታትን ኣመልኪቱ መብርሂ ንኽህበና ንሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ማይ ዓይኒ ኣቶ ታድዮስ ሚካኤል ተወኪስናዮ ነርና። ንኡስ ዞባ ማይ ዓይኒ ካብቲ ብሕርሻ ዝነጥፍ ከባቢታት ናይ ኤርትራ ሓደ ኮይኑ፣ ኣብ ኣሕምልትን ፍረታትን ብኽብ ዝበለ ስራሕ ዝሰርሕ ህዝቢ፣ ኣብ ኣዝዩ እቶትን እቶታውነትን ዝርከብ ህዝቢ እዩ። ኣብ ማይ ዓይኒ ዝርከብ ኣስታት 1100 ሄክታር ብኣሕምልትን ፍረታትን ዝነጥፍ ናይ ሕርሻ መሬት ኣሎ። 1100 ሄክታር፣ 600 ዝኾኑ ሓረስቶት ከኣ ነዚ 1100 ሄክታር ይውንንዎ ማለት እዩ። ሓረስቶት ናይ ንኡስ ዞባ ማይ ዓይኒ ብለይቲ ብቐትሪ ከይበሉ ኣብ ስራሕ ዝተጸምዱ እዮም። ኩሉ ግዜ ከመይ ጌርካ እቶትን እቶታውነትን ኣብ ምኽዕባት ይርከቡ ማለት እዩ። እሱ ዘምጽኦ ከኣ ሓረስቶት ናይ ንኡስ ዞባ ማይ ዓይኒ ከኣ ኣብነታውያን ሓረስቶት፣ ነፍሲ ወከፍ ካብ ሕድሕድ ዘይበላልጹ ኣብነታውያን ሓረስቶት ኮይኖም፣ ናይ ስራሕ መንፈስ ዘለዎም፣ ብመዓልቲ ከይበሉ፣ ብለይቲ ከይበሉ። ስለዚ እዚ እቲ ዝያዳ ኣብነታዊ፣ እዚ ትሑት ስራሕ ዘለዎ ክትብሎም ክትፈላልዮም ዝከኣል እኳ እንተዘይኮነ፣ ካብኦም ከኣ ሓደ፣ ከም ኣብነት ንጠቕሶም ብዙሓት እዮም፣ ክትፈላልዮም የሸግረካ እዩ። ሓደ ካብኦም ከም ኣብነት ኢልና ንጠቕሶ ግን መብራህቶም ሃብተስላሰ ዝበሃል ነባሪ ምምሕዳር ከባቢ ዴዳ፣ ዓዲ ዴዳ፣ ሓደ ካብቶም ኣብነታውያን ሓረስቶት ናይቲ ንኡስ ዞባ ኮይኖም፣ እሱ ከዓ ልክዕ ከም ኩሎም ሰባት ፍግረ መሬት እንዳተኸላኸለ፣ ዝኣረገ መሬት እንዳላሳለሰ፣ ብባህርያዊ ድኹዒ እንዳገበረ ኣዝዩ ፍርያም ከባቢ ፈጢሩ ኣብ ህይወቱን ኣብ ህይወት ናይቲ ሃገርን ለውጢ ኣብ ምምፃእ ዓቢ ኣበርክቶ ገይሩ ማለት እዩ። ብመሰረት ናይቲ ኣቶ ታዲዮስ ዝሃበና ሓበሬታ ምርኩስ ብምግባር ከኣ ንሎሚ ንተመክሮታት ናይ ሓደ ካብቶም ኣብ ልምዓት ጀራዲን ዝርከብ ረብሓ ብዝግባእ ተገንዚቦም ኣብዚ ዝሃብካዮ ዝቕበልን ፍረ ጻዕርኻ ኣራቢሑ ዝመልስን ከባቢ እዚ ግልቦቶምን ክእለቶምን ብምውፋር ነብሶም ረቢሖም ኣብዚ ሃገር እትጠልቦ ውሕስነት ቀረብ ዕዳጋታት ኣሕምልትን ፍረታትን እጃሞም ከበርክቱ ሓርኮትኮት ዝብሉ ዘለዉ ዜጋታት ንምዝራብን ልምዓታዊ ንጥፈታት ስራሕ ብኣካል ተዘዋዊርና ንምዕዛብን ኣብ ምምሕዳር ከባቢ ዓዴላ ተንቀሳቒስና ዘዳለናዮ መደብ ነቕርበልኩም። እዚ ሎሚ ብዝተፈላለየ ዓይነት ፍረታት ናብ ሓምላይ ተቐይሩ ዝርከብ ዘሎ ቦታ እዚ ኣቐድም ኣቢሉ ከመይ ይመስል ከም ዝነበረን ብኸመይ ዝበለ ጻዕርን ኣገባብን ኣደላዲሉ ናብዚ ደረጃ እዚ ንኸብጽሖ ዘካየዶ ጻዕርታትን ዝተጠቐመሉ ሜላታትን ኣመልኪቱ ንኸብርሃልና ኣብ ዝተወከስናዮ ኸኣ ኣቶ መብራህቶም። ካብ 2002 ጀሚረ በብዑረይ ሓርኮትኮት ኢለ ክንደይ ሓላልም ነይሩ እዩ እዚ ቦታ እዚ። ክንደይ ሓጹር እንዳጸቐጥኩ ብኻይሽ ገዚኤ ሑጻ ነልከራእሲ እንዳመላእኹ እዚ መሬት እዚ ልክዕ በግማል እንዳምጻና ኣርጊእና እቲ መሬት ረጊኡ ንኹሉ ምድምር ኣቢልና መጅሓፍ እንዳተኸልና መጅሓፍ እንዳሓረስና መጅሓፍ በብዑር ነልከራእሲ እንዳጀሓፍና መሬት ኣርጊእና ኢና። እዞም ደቀይ ከኣ እንዳሓገዙኒ ኣብ ዝብጻሕ ኣብጺሕናያ። ልክዕ ኣብ ዝብጻሕ በጺሕና እንሀለ ኣልሚዕና። ስራሕን ሓርኮትኮትን ምስ ንጹር ዕላማን ራእይን ተሳንዮም ንቐጻሊ ስራሕ ይዕድሙ። ስራሕ ዘየቋርጽ ምዕባለ ብምዃኑ፣ እቲ ዝተበጽሐ መበገሲ፣ እቲ ዝማዕደው ድማ ንቐጻሊ መንፈስ ስለ ዝኸውን፣ ስራሕን ጻዕርን ኣየቋርጽን፣ ይቕጽል፣ ንምዕባለታቱ ድማ የማዕዱ። ዒላ እውን ከውሒ ገጢማትኒ። ከውሒ ምስ ገጠመትኒ፣ ንዓ ቅይር ኣቢለ ካልእ ዒላ ፍሒረ። ብጉልበት እዞም ደቀይ ከኣ እንዳሓገዙኒ ኣብ ዝብጻሕ ኣብጺሕናያ። ልክዕ ኣብ ዝብጻሕ በጺሕና እንሀለ ኣልሚዕና። ሳላ ዝቐየርኩ ካብ መንግስቲ እውን ለቓሕ ሞተረ እውን ሂብና እዩ። እንኩመልዑ ኣልምዑ ኢሉ መንግስቲ ሂብና። መጀመርያ ኣሕምልቲ ኮመደረ ተኸልና፣ ካብኡ ባባየ ምስኡ እንዳተኸልና፣ እግሪ እግሪ ባባየ ኸዓ ኣራንሺ እንዳተኸልና ተበጊሽና ኢና። ተበጊሽና፣ እቱ ኣብ 5 ዓመት፣ 6 ዓመት ምስ ገበረት ባባየ፣ እቱ ኣራንሺ ምስ ጎበዘልና እንዳዋሰብና፣ ምስ ጎበዘ ነቲ ባባየ ኸዓ ኣሊና፣ በተኽና ኣሊናዮ። ፓፓዮ ገረብ ዶ ኣይኮኑን? ስለምንታይ በቲኽኩሞ? ፓፓዮ ንምንታይ ዲኻ ጎኒ ጎኒ ኣራንሺ ትዘርኣ? እወ፣ ስለ ዝዓረገ እንተዘይኮይኑ እምበር ጠቂሙ ልክዕ። ንሕና ኣሪጉና በሊዕናሉ፣ ሰቲናሉ፣ ኣሪጉ። ምስ ኣረገ ኸዓ በቲኽና ኣሊናዮ፣ ክብሕት ኣራንሺ፣ ክብሕት ምእንቲ ኣሊናዮ። ንኣገባብ ኣተኻኽላ ናይቲ ኣግራብ ኣራንሽን ኣብ ንሓድሕዱ ዘለዎ ፍልልያትን ኣመልኪቱ ከብርህ ከሎ ኸኣ ኣቶ መብራህቶም። ኣራንሺ ብ4 ሜትሮ፣ ብ3 ሜትሮ እንዳተኸልና ኢና ተበጊስና። ደሓር ምስ ተረዳእና ግን ብ6፣ ብ5 እንዳተኸልና ኣብ ዝብጻሕ ኣብጺሕናዮ። ኣብዚ እዋን እዚ ኣብቲ ቦታ ተዘሪኡ ንዝርከብ ዘሎ ብዝሕን ዓይነትን ናይቲ ኣግራብን ኣብ 1 ሄክታር ዝረኽቦ ምህርትን ኣመልኪቱ ከብርህ ከሎ ኸኣ ኣቶ መብራህቶም። 1000 ኣራንሺ ይኸውን እዩ ብቑጽሪ። ሕጂ ካብ ሓንቲ ገረብ እንተ ጥዒምዋ ገረብ ኣራንሺ ክንደይ ትበካ? ጽቡቕ እንድሕር ፈርያ ደኣ ዝያዳ እባ ተምጽእ። 3 ኩንታል፣ 2 ኩንታል ፈረቓን ተምጽእ። እስከ ኣብ ኮሚደረ ተመጺና ኸ ክንደይ ይህበካ? ከመይ ካብ ሄክታርሲ ክንደይ ይርከቦ? ካብ ሄክታር እንተ ደኣ ዕዳጋ ሂቡኳ፣ ስጋብ 70 80 ዝበካ ኣሎ። ዕዳጋ እንተ ሂቡኳ እንተ ዘይኮይኑ እምበር ዕዳጋ ከምዚ ሎሚ ሕስራን ዘሎ ወዲቃ ኣለኻ፣ ናፍታ እኳ ኣይትኸውን ማለት እዩ። ዕዳጋ ግን ኣብቲ ቅድም ስለ ዝነበረ ዕዳጋ እንተ ሂቡኳ፣ ይህበካ እቲ ሽያጡ። ካብ በርበረ ኸ? ካብ ጉዕ በርበረ ኸ? ዳርጋ ከምኡ እቲ በርበረ እውን ከምኡ እዩ። 4 ኩንታል፣ 5 ኩንታል። ካብ ሄክታር ማለት? ካብ ሄክታር። እንታይ እዩ እዚ? ብጉዕ በርበረ፣ ቀይሕ። ካልእ ኸ እንታይ ዓይነት ፍርያት ኣለኩም? እንታይ ተኽሉ? እሱ ኸ ክንደይ ይህብ? ማንጉስ ኣለዋ። ማንጉስ ሰለስተ ጋብያ፣ ኣርባዕተ ጋብያ ንኣሪ። ጎይሰው ንርእስና እዩ። ቡን እውን ኣሎ ንርእስና። ማይ ደኣ ነጽምኦ ኮይንና እንተ ዘይኮይኑ እምበር፣ ኣለና ቡን እውን። ዘበናዊ ድኹዒ ዲኹም ትጥቀሙ? ባህላዊ? እቲ ኮምፖስት ዝበሃል ነገር ትፈልጥዎ ዶ? ከመይ ኣርእዮምኹም? ከመይ ከ ትጥቀምሉ? እወ፣ እዚ ባህላዊ፣ እዚ ድኹዒ ናህና እዩ። ኣው፣ ኮምፖስት። ንሱ ኢና ንጥቀም። ንሱ ጸለሎ ኢና ነምስሎ። ንድኩዕ ኢና። እቲ ሕርሻ ሲ፣ ጉድጓድ ኩዒትኩም ኣብኡ ነልካ ክቡኽቡኽ ኣለዎ። ኣብኡ ምስ ቦኽቦኸ ግራው ኣራንሾም ከኣ ትድኩዕ ይብለና ኣሎ። ካብ ቀንዲ ተጻባእቲ ሕርሻዊ ልምዓት ሕማማትን ባልዓትን ንምክልኻልን ምፍዋስን ዝካየድ ቀጻሊ ጻዕርታት እዩ። ተመክሮ ካብ ግዜ ናብ ግዜ፣ ካብ ዓመት ናብ ዓመት ኣብ ሕርሻዊ ንጥፈታትን ኣሰራርሓን ከተመሓይሽን ከተማዕብልን በቲ ሓደ፣ ድኽመታትን ጸገማትን ክትፈትሕ ድማ በቲ ካልእ ይሕግዝ። እቲ ኣብ ግርሁ ዝመሃርን ፍልጠት ዝድልብን ድማ ብፍላይ ብቕዓት ሓመድ፣ ኩነታት ማይ፣ ጥዕና ኣዝርእቲ ኣብ ምጽናዕን ምልላይን ዓቢ ኣስተዋጽኦ ይህልዎ። ልዕሊ ሓረስታይ ንግርሁ ዝፈልጥ የለን እንተተባህለ ምግናን ኣይኮነን። ከመይሲ፣ ብመንጽር እቶታውነቱን ኣፍራይነቱን ክግምግሞ ስለ ዘይሽገር። ሕማም ባልዓታት ኣለዉ። እዞም ጻዕዳ ጽምብላልዕ ደቀቕቲ ዘይረኣዩ፣ ቅርብ ምስ በልካዮም ዝረኣዩ ኣለዉ። ንዕኦም ግን መድሃኒት ኣምጺና ኸኣ ነጥፍኦም። ኣምጺና ከም ዳሕርሻ እውን ኣምጺና ንጥቀም። ረኡይልና እስኪልና እውን ነምጾም ኢና። እቲ ሕማሙ ኸኣ ይሕብሩና። ምስ ሓበርና ንዕኡ ርኢና ኸኣኒ መድሃኒት ካብኡ ኣምጺና ኸኣ ንጥቀም። ንኣቶ መብራህቶም ብዛዕባ እተን ካብ ጎድኖም ከይተፈልያ እግሪ እግሮም እናሰዓባ ዝጎያን ዝዓያን በዓልቲ ቤቶም ወይዘሮ ኣድሓነት ገብረ ዮሃንስ ኣዘራሪብናዮም ኔርና። እስከ በዓልቲ ቤትኩም ማዕረ ከመይ ይሕግዛኹም? ናተን ኣበርክቶ ኣብዚ እንታይ እዩ? እወ ተበርኪት እያ ንሳ እውን። ወይዘሮ ኣድሓነት ተበርኪት እያ። ንሳ ብጻህያይ ይኹን ብጎልጓል ይኹን እግሪ እግረይ እናልካ ራእሲ ምሳሕ እንዳምጸት ትሕግዝ እያ። ወይዘሮ ኣድሓነት ገብረሃንስ፣ እስኽን ከ ብወገንክን እንታይ ትብላና እስኪ? ኣነ ዶ? እወ፣ ንሕና ድኽነት ሓሊፉና እዩ ነይሩ። እዚኣ ኢልና ከም ንሓርሳ ኣብዚኣ ግና፣ ኣብዚኣ ክንደይ ኣብ ገድሊ ዓጢቑ ሰብኣይ ክንደይ ሸንኮለል ኢሉ ካባ ኣብዚኣ ሓሪሽና ገባር እዩ ነይሩ። እዚ ዕፉን ዘሪእናያ። ዕፉን ምስ ዘራእናያ፣ ወይለ፣ ኣንታ፣ እዘን ናይ ክስታይ ነይሩና፣ ሃባና፣ ሃባና ኢልና ርኦኹም። እንተ ሓረስና፣ ኮመድረ ንቕድም፣ ፍሪ፣ ከኣ እግሪ እግራ ከኣ ባባየ፣ ፍሪ፣ እግሪ እግራ ከኣ እዛ ምስታ ባባየ ከኣ ኣራንሺ፣ ትኽል፣ ከምኣ እንዳበልና፣ ከምኣ እንዳበልና፣ ከምኣ እንዳበልና፣ እዛ ዒላ እዚኣ ጌርና፣ እዛ ኣብዚኣ ዘላ ዒላ ኣውፂናያ፣ ዒላ ከውሒ ትኸውን። እሞ ኣንታ እንታይ ኢና ንገብሮ? ሰብኣይ ኣብኣ ክስሕብ ክብል እኳ ክንደይ፣ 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 ክንደይ ኣርባዕተ ሻዕ፣ ሓሙሽተ ሻዕ ተጠቢሑ እዩ ሰብኣይ። ሓሙሽተ ሻዕ ኣብዛ ዒላ እዚኣሲ ክስሕብ ሓሙሽተ ሻዕ ተጠቢሑ እዩ። ካብኣ እዚ ምስ ተኸልና፣ መስገና ኣምላኽ፣ ሳላኹም፣ ሳላ ኣምላኽ። ፍሕት እንዳበልና፣ ፍሕት እንዳበልና፣ መስገና ኣምላኽ፣ ሳላ ደቅና፣ ሳላ ህዝባዊ ግንባር፣ ሳላ ሰብኣየይ፣ በቃ ግርም ኣለና። ምንባር ጻዕሪ እዩ፣ ኣነባብራ ድማ ብድሆ እዩ። ዕዉት ኮንካ ክትወጽእ፣ ኣብ ኩሉ ዘጋጥመካ ተጓንፎ ርእሰ ተኣማንነት ክህልወካ ይግባእ። ክዕወት እየ፣ ኣብ መወዳእታ ድማ ምቹእ ናብራን ዝተመሓየሸ ህይወትን ክህልወኒ እዩ ዝብል ንጹር ራእይን ዕላማን እንተ ደኣ ሃልይካ፣ ዓወት ከም ዝርከብ ዘጠራጥር ኣይኮነን። ምኽንያቱ፣ ምንጪ ዕቤትን ምዕባለን ስራሕ ስለ ዝኾነ፣ ስራሕ መጋበርያ ናይ ለውጥን መቐይሮን ብምዃኑ። ወደሓን ለውጢ ተራእዩ። ንሕና እወ ቀደም ዝነበረ ሓሊፉ፣ ሕጂ ግን ለውጢ መጺና። እቲ ለውጢ እንታይ እዩ? ኣራንሽታት ካብ ንተክል ንሕና መናብሮና ኣለና። በቲ ሓደ ኣሓውቲ ናይ ጸባ ኣለዋና፣ በቲ ሓደ ንህቢ እውን ዓቕምና ክልተ ኣለውና፣ በቲ ሓደ እውን ሳሎናት እዚ ተኺልና። ድሕሪ ሸቂልካ ኩላ እታ ትርከብ። ድኽነትካ ትኸይድ፣ ትቕንጠጥ፣ ትጸግብ፣ ንርእስኻ ኾንካ ንሰብ ትኸውን፣ ንደቅኻ ትኸውን። ዋዕዲ ነይርና ቅድም። ንሕና ጀርዲን ምስ ገበርና ግን ኣብዚ መጺና ገዛ ጌርና፣ ገዛ ቀየርና፣ መናብርና ንኣሊ ሶላራት ኣእቲና፣ ቴሌቪዥንና እውን ንርኢ ኣለና ምሸት ምሸት። ወኻይ ጻዕርካ ራህዋ ኣይትመጽእን እያ። ብጉልበትካ ጸጋ ቢልካ ግዕያትካ ግን ርሂጽካ እንጀራ ተምጽኣ ትኽእል ኢኻ። እንጀራ ኣምጺኻ ነቲ ጎረቤትካ ተተባብዖ፣ ንፋዕ፣ ኣጆኻ፣ ከማና ምሰል ኢልካ ተተባብዖ ኢኻ። ንኣነ ኸኣ ብወገነይ የተባብዕ።